ስፓርታን አተንስን ክልተ ዓበይቲ ከተማታት ሓንቲ ንእሽቶ ሃገር ቀድሚ 2500 ዓመታት አቢሉ ይኸውን ጥንታዊት ግሪክ ሓንቲ ዓባይ ሃገር ኣይነበረትን እኽብካብ ናይ ነብሰንኪ ኢለን ዝመሓደራ ዝነበራን ነናይ ባዕለን ሃገር ዝቆማን ከተማታት እያ ነይራ ይብሉ ተረኽቲ ካብዘን ኣማኢት ዝኾና ሃገረ ከተማታት ኣብ ታሪኽ ዓብይ ስፍራ ዝሓዛ ክልተ ከተማታት ኣለዋ ንሰን ድማ ስፓርታን አተንስን ይበሃላ ስፓርታ ዓዲ ናይ ጀጋኑን ሓርበኛታትን ከም ዝነበረት ትጥቀስ አተንስ ድማ ዓዲ ናይ ሓሰብትን ተመራመርትን ነይራ ይብልዋ ተቐማጦ ናይ ክልቲአን ከተማታት ሓደ ቋንቋን ሓደ እምነትን እኳ እንተነበሮም መነባብሮኦም ግን ነንበይኑ ኮይኑ ከም ሓውን ማይን ከም ጻዕዳን ጸሊምን ጌርካ ክግለጽ ዝኽእል እዩ ዝነበረ ስፓርታ ኣብ ደቡባዊ ክፋል ግሪክ ትርከብ ዝነበረት ሃገረ ከተማ ኮይና መነባብሮ ህዝባ ብቐንዱ ኣብ ኩናት መሰረት ዝገበረ እዩ ነይሩ ኣወዳት እታ ከተማ ካብ ደቂ 7 ዓመት ዝኾኑ ኣትሒዞም ብኸቢድ ወታደራዊ ተዓሊም ሓልፉ ነበሩ ተቐማጦ ስፓርታ ተጻዋርነትን ሙእዝዝነትን ኣምልኾትን ናይ ውግእ ብቕዓትን ከማዕብሉ ብተሪር ሕግን ሓሳብካ ክትገልጽ ዕድል ዘይህብን ኩነታት ይሓልፉ ነበሩ ኩሎም ደቂ ተባዕትዮ ስፓርታ ወታደራት እዮም ነይሮም መምህሮም ሕሰም ክኾን ከሎ እታ ሓንቲ ዝፈርሕዋ ዝነበሩ ውድቀት ጥራይ እያ ነይራ ይበሃል ህይወት ናይ ኩሎም ነበርቲ ስፓርታ በቲ መንግስቲ እዩ ዝውነን ዝነበረ ነፍሲ ወከፍ ጓል ኣንስተይቲ ስፓርታ ሓያል ክትከውን እውን ድልየት ነይሩ ምክንያቱ ሓያል ኣደ ሓያላት ኣወዳት ትወልድ ዝብል እምነት ስለ ዝነበሮም ደቂ ኣንስትዮ ስፓርታ ምስ ካልኦት ግሪኻውያን ደቂ ኣንስትዮ ክነጻጸራ ከለዋ ዝያዳ ናጽነት ነይሩወን እውን ተባሂሉ ይትረኽ እዩ መሬት ክውንናን ኣብ ቅድሚ ህዝቢ ክዛረባን ንሰብኡት ክነጽጋን መሰል ከም ዝነበረን ይዝከር መንግስቲ ስፓርታ ብወታደራዊ ጉጅለ ዝተባሕተ እዩ ነይሩ ብኽልተ ነጋውስ እንዳተመርሐ ብባይቶ ሽማግለታት ይምእከል ነበረ ኣቃውማ ስፓርታን በኣርከስ ሓይሊ ደሊብካ ህላውነትካ ምርግጋጽ ኣብ ዝብል ኣምር ዝተሃንጸ እዩ ነይሩ ብኣንጻሩ አተንስ ኣብ ናጽነትን ልዝብን ምዕባለን ተተኩር ነበረት ሰሜን ካብ ስፓርታ ኣብ ዝነበረ ገማግም ባሕሪ ዝተደኮነት ኮይና ፈላሚት ኣደ ዴሞክራሲ ከም ዝነበረት ትጥቀስ ተቐማጦ እታ ሃገረ ከተማ ሕግታት ንምጽዳቕ ድምጾም ኣብ መሃብን ውሳነታት ኣብ ምሕላፍን ይሳተፉ ነበሩ ንትምህርትን ፍልጠትን ፍልስፍናን ልዑል ኣድህቦ ብምሃብ ከም በዓል ሶክራተስ ፕሌቶ ኣርስቶትል ዝኣመሰሉ ፈላስፈታት ፈጠረት ስነ ጥበብን ህንፃን ንግድን ናይ ባሕሪ መጓዓዝያን ዝውቱራት ንጥፈታት አተንስ እዮም ነይሮም ስፓርታ ብቐጻሊ ንኩናት ክትዳሎ እንከላ አተንስ ድማ ወትሩ ኣእምሮ ሕብረተሰባት ሃንጽ ነበረት ስፓርታ ናይ መዋጊኢ ዋልታን ኩናትን ክትስንዕ እንከላ አተንስ መራኽብያ ትሃንጽ ዝነበረት ስፓርታውያን ናይ ኩናት ደርፍታት ክደርፉ እንከለዉ አተንሳውያን መዘናጋዕቲ ተዋስኦታትን ጽወታታትን ንህዝቦም የእንግዱ ነበሩ ስፓርታውያን ብዙሕ ዘረባ ኣይፈትውን እዮም ነይሮም አተንሳውያን ከዓ ምጉትን ዘተን ኣዝዮም የዘውትሩ ከም ዝነበሩ ይንገር ካብ 490 ክሳብ 480 ቅድሚ ልደተ ክርስቶስ ኣቢሉ ይኸውን እታ ናይ ሽዑ ዝሓየለ ንግስነት ዝነበራ ፐርሻ ንግሪክ ወረረታ በዚ ምኽንያት ድማ ስፓርታ ንአተንስን ሓቢረን አንጻር ፐርሻ ዓጠቓ ሽዑ ንሽዑ ኣብ ማራቶን ዝተባህለ ቦታ ሰራዊት አተንስ ንሰራዊት ፐርሻ ሰዓርዎም አተንሳውያን ከም ስፓርታውያን ናይ ኩናት ሰባት ብዘይ ምንባሮም እቲ ዝተጎናጸፍዎ ዓብይ ዓወት ምግራምን ኣድናቆትን ፈጠረ ብዘይ ካዚ ሓይሊ ባሕሪ አተንሳውያን
ኣብ ሳላሚስ ዝተባህለ ከባቢ ነቲ ብዓቕምን ብዝሕን ኣዝዩ ብሉጽ ዝነበረ ሓይሊ ባሕሪ ፐርሻ ዘደንቕ ስትራቴጂ ብምኽታል ሕቆ ሰራዊት ፐርሻ ሰይሮም ጥራይ ዘይኮነ ነጥበ መቐይሮ ዝኾነ ዓወት ብምጉንጻፍ ሚዛን ሓይሊ ናብ ግሪኻውያን ከም ዝዝምብል ገበሩ። ስፓርታውያን እውን ብወገኖም ከቢድ ዋጋ እንዳኸፈሉ ብምክልኻል ስልታዊ ዓወታት ኣመዝጊቦም ጥራይ ዘይኮኑ ግሪኻውያን ክሳብ ዝወዳደቡ ብጅግንነት እንዳተዋግኡ መዛግቦም ኣየድፈሩን። ኣብቲ ከም ዛዛሚ ኩናት ዝፍለጥ ኣብ ምጽራቅ ሓይሊ ምድሪ ፐርሻ እውን ዓብዪ ተራ ተጻዊቶም እዮም። ስፓርታውያንን ኣተንሳውያንን ብጅግንነት ተዋጊኦም ይተዓወቱ ደኣ እምበር ናይ ኣተንሳውያን ብሉጽ ኣመራርሓን መሃዝነትን ተባላሓትነትን ስትራቴጅን ወሰንቲ መንባሮም ዘይከሓድ ሓቂ እዩ። ድሕሪ ውድቀት ፐርሻ ስፓርታ ዘይኮነት ኣተንስያ ኣዝያ ሃብቲማን ሓይላን ስልጣን ዝተቆጻጸረትን ንዴሞክራስን ህንፃን ፍልስፍናን ስነ ጥበብን ቀዳምነት ብምሃብ ኣተንስ ናብ ወርቃዊ ዘመን ኣተወት። በዚ ዘይተሓጎሱን ዝቆንዑን ስፓርታውያን ምስ ኣተንስ ብምግጫው ድሕሪ ናይ 27 ዓመታት ደማዊ ኩናት ብሓገዝ ፐርሻ ንንግስነት ኣተንስ ዓለውዎ። ይኹን ዳ እምበር ንሶም እውን ኣብ ስልጣን ብዙሕ ክጸንሑ ኣይከኣሉን። ብሰንኪ እቲ ደረቕ ሕግታቶምን ኣብ ኣመራርሓ ዝተኸተልዎ መንገድን ውድቀቶም ብምቅልጣፍ ነቲ ንልዕሊ ዘመን ዝዓቀብዎ ምስሊ ጅግንነትን ስምን ድሕሪ ምኽሳር ተሰወሩ። ብሓፈሽኡ ኣተንሳውያን ንናጽነትን ትምህርትን ዘተን መሃዝነትን ተባላሓትነትን እዮም ዋጋ ዝኸፍሉ ነይሮም። ንኣተንሳውያን ፍልጠት ምድላብ ማለት ከም ዝበለጹ ኣጽዋር ምዕጣቕ ማለት እዩ ነይሩ። ዜጋታት ኣተንስ ክሓስቡን ክሓቱን ሓሳቦም ክገልጹን ራእዮም ብስነ ጥበብ ፍልስፍና ዴሞክራሲ ኣቢሎም ክገልጹን ይተባብዑ ነይሮም። እዚ ኸዓ ብስነ ፍልጠትን ህንፃን ስነ ጽሑፍን ፖለቲካን ክምዕብሉ ሓጊዝዎም ጥራይ ዘይኮነ ኣብ ምዕባለን ምሕደራን ናይ ሎሚ ዓለምና መሰረት ክኾኑ ኣኽኢልዎም። ብኣንጻሩ ስፓርታውያን ተሪር ሕግን ምኡዝዝነትን ሓይልን ወታደራዊ ምሕደራን የቐድሙ ከም ዝነበሩ ርኢና። ኩሉ ዓቕሞም ጀጋኑ ተዋጋእትን ምፍጣርዮም ዘቕንዕዎ ነይሮም። እዚ ኣካይዳ እዚ ንስፓርታ ኣብ ዓውደ ውግኣት ስልታውያን ዓወታት ከመዝግቡ ይሕግዞም እኳ እንተነበረ ኣብ ምዕባለን ተባላሓትነትን ድሕሪት ከም ትተርፍ ገበራ። ካብዚ ታሪኽ ክንመሃሮምን ክንዝክሮምን ዝግባአና ብዙሓት ነጥብታት ኣለዉ። ስፓርታውያን ሴፍ ክስሕሉ እንከለዉ ኣተንሳውያን ኣእምሮ ደቂ ሰባት ይስሕሉ ነይሮም። ስለ ዝኾነ ድማ ናይ ስፓርታ ሓይሊ ምስ ግዜ ክቐህም እንከሎ ሓሳብ ናይ ኣተንሳውያን ግን ንኣሽሓት ዓመታት ንናይ ዓለምና ስልጣነ እንዳጸለወ ይነብር ኣሎ። ብሴፍን ሓይልን ንውግእ ክትስዕር ትኽእል ኢኻ፣ ብሓሳብ ግን ንሕብረተሰባት ንዘመናት ክትጸሉ ይከኣል። ኣተንስ ናብ ወርቃዊ ዘመን ክትኣቱ ዝኸኣለት ሰባት ክሓስቡን ክሓቱን ክዛተዩን ክመራመሩን ስለ ዘኽኣለቶም እዩ። ሓደ ሓሳብን ዘተን ዘኽብር ሕብረተሰብ ድማ ካብ ወለዶ ናብ ወለዶ እንዳማዕበለ እዩ ዝመጽእ። ስፓርታውያን ደረቕ ሕጊ ይኽተሉ ነይሮም። ኣተንሳውያን ድማ ናጽነት እኳ እንተነበሮም ሓደ ግዜ ዕግርግር የንጸላልዎም ነይሩ እዩ። እቲ ሓቀኛ ዕብየትን ቀጻልነትን በኣከስ ንሕግን ናጽነትን ኣመዛዚንካ መሓዝ እዩ። ኣብ መወዳእታ መናድቕ ስፓርታ ቀደም እዮም ፈሪሶም። ናይ ኣተንስ ዴሞክራስን ስነ ጥበብን ፍልስፍናን ግን ነበርቲ ኮይኖም ንኣሽሓት ዓመታት ይቕጽሉ ኣለዉ። እዚ ድማ እተን ኣብ ምህናጽ ገዚፍ ሰራዊት ዝተጸምዳ ዘይኮና እተን ንምሕያል ኣተሓሳስባ ህዝበን ኣተኲረን ዝሰርሓ ሃገራት ነበርቲ ኮይነን ከም ዝቕጽላ የረጋግጸልና።